ይረደእካ ይረዳእካ ብዘይ ፍቓድካ ከብክየካ ይኹን ከስሕቐካ ዝኽእል ሰብ የለን እዩ ዝብሎ። ሕጂ እቲ ፍቓድ ካባና እኮ እዩ ዝብገስ፣ ኣይርዳኣናን ኮይኑ ሰባት መብዛሕትኡ ግዜ ክጻረፉ እንከለዉ ኸኣ ንዓኻ ክሕርቑ ይኹን ዝጻረፉ፣ እንታይ ኢላ ነቲ ናቶም ኢቪል ማይንድሰት፣ ነቲ ናቶም ሰይጣናዊ ሓሳብ፣ ነቲ ስምዒት ንኸርውዩ ኢሎም እዮም ዝጻረፉ። ሕጂ ኣነ እዚኣ እንታይ እያ ትገርመኒ? ሓደ ሓደ ግዜ ሰባት ሲ ኣይርደአናን እዩ። ከምዚ ክንገብር ከለና ሲ ምስ ውነና ኣይኮነን። እዚ ዝጻረፍ ዘሎ ሰብ እኮ ንሕና እውን እኮ ኣብ ግዜኡ እኮ ንጻረፍ ኢና፣ ከማን ንገብር ኢና። ግን ምስ ተረደእካስ ብጣዕሚ እዩ ደሕፍረካ። ሕጂ እዚ ሓደ መዓልቲ ክርድኦ እንድዩ። ኣነ ሕጂ እንታይ ይሓስበኒ ኣሎ መሲልኩም? እቲ ከይተረደእካ እትገብሮ ኣነዋሪ ነገር ሲ መን እዩ ተሓታቲ እዩ? መን እዩ ተሓታቲ እዩ? ኣነ ንባዕለይ ምልስ ኢለ ንድሕሪት ክዝክሮ ከለኹ ሲ ከይተረድኡኒ ዝገብሮም ዝነበርኩ ብጣዕሚ ኣሰቀቕቲ ሕማቓት ነገራት ሕጂ ክሓስቦም ከለኹ ኣዝዮም የሕፍሩኒ እሞ እንታይ ይብል? ናይቲ ከይተረድኣኒ ዝገብሮ ነበርኩ ሲ መን እዩ ተሓታቲ እዩ እየ ዝብል። ብጣዕሚ እየ ዝግረም። ኣነ በዚ ኮይኑ በቲ ካብ ንሕማቕ ሰብ ጽዒርካ ንላዕሊ ክተደይቦ፣ ንንፉዕ ሰብ ከይጸዓርካ ንታሕቲ ክተውድቖ ስለ ዝቐልል ጥንቅቕ ምባል ከድልየና እዩ። ኣነ ሕጂ ፋይናል ናብ ከምኡ ገጸ ከይደ። ምኽንያቱ በቃ ሰብ ዝኾነ ይኹን ነገር ተገይርኒ ብሰዓት እዚ እንታይ ይብል? እታ ኔቸር እኮ እያ፣ እታ ተፈጥሮ እኮ እያ፣ ገለ ይብል። ምኽንያቱ በቃ ኣይርድኦን እዩ፣ ምስ ውኑ ኣይኮነን። ናብ ውኑ ምስ ተመልሰ ወላ ንባዕሉ ክሓፍር እዩ ንገዛ ርእሱ፣ ንዓይ ደይኮነስ ንገዛ ርእሱ ማለት እዩ። ስለዚ እንታይ ኢኻ ትገብር ሕጂ? ከመይ ጌርካ ነብስኻ ተድሕን? ከምዚኣ ሽልኽሉኽ ምባል እያ። ምስ ሰብ ተሃላሊኽካ ኣይኮን፣ ብፍላይ ምስ ዘይርድኦ፣ ብፍላይ ምስ ዘይርድኦ ሰብ ግዜኻ ክትቀትል የብልካን። ኣብኣ ከለኻ ማንሸተት።